سلام سلام أمل العالم تركونا في بلاس داني يوتيوب شانل تخاتسلت بيسب كمين يخوم دحنا ديخوم يا نحنا دحنا إنا اسخم لدحنا خم تخونو بعد ملء تصفينا مالتي لو ما أنتي للو نايو دامت الزجاجات كله قريتنا كمبستولكم هنا مالتي كسامة أرشا تخاتلو يا بيتساو هو اسخم جن كسكعي سبسكرايب لايك شير ناقوركم أبرتاتعنا كذا علاقة خيرنا دوره خندي خم شو شنقرت خندي كامل الله كنا رأيكم هنا مالتي كسكع من أرشا تخاتلنا يا بيتسا كنت تري والله حزي تاكساتنا نينا زال أمس كل عرق أمس يبلالنا 100 جيرو يهز فويسي أتيكم لغماتي همزة تري والله مسبا ولا تدري وتسافر حزنا ميري وكا بقعين وكا بقعين بيتسا الناس كبيرين يواجهون نورمالي نكاولو ينا بيتسا داي من قد حس كان انقاق حو مالت تري والله بزقات امزل ري ودسا زناي ميري مالت زيت نفتي عداقه وشتات خايو دا اندا انقاق حو خينانينا مالتي همز تري والله زخلو انقاق حو تدراديرو اني مرات مراري تموسا بمرات ايوه سوس نيرنا تاكس بحر تصاينا نيرنا كزلس بحدا قطام نغزاز لنا كنديني ني كدرو كندينا يدرو غزعنا نتحشاشلنا زيرو بملاسنا لقطام بحدا غين زتاكسوا زيرو همزه تري واللهم هنقاق حنا نمرارص علنا مالتيو انقاق حنا نمرارص علنا مالتي بيتسب تريون لهن خندي نيت درها قليل لنا بقى كلتشحن حمشتن قليلين واتا اي كبرن قلا يبان لا اي كبري نورمالي قليلين وعدلني اخا نغرو كاليسو سلسله شحي قليلني قليلاتني زير داني لتري لهم مرات لي تقل تشرخ لحلفيلا تدور علي مرص لهم هاتكم تريو لهم وحنا نمرط لنا قويتاي وصديني سويل خان بيع قاحهم للك قرش خان لنا بقرش لي كاس ايش كاين اللمبليات مسل قاحنا زي خمسه ترينا لهم نجزاز لنا ريو دني تخصصي ولا لا تري لهم على كم قرعه عرف استل كيد اذا من دوك تبلا ያው ቤተሰብ ካብ ዕዳጋ ምስ ተመለስና ሕምባሻን ሙልዋስ ካሜራ ፓውደር ጨው ሽኳር ንእሽተን ክልተ እንቋቁሖ ናፊን ሕሩጭ ገይረ እዚ ሕምባሻይ ከምታ ትሪኣ ኣለኽን ብደንቢ ኣዋሃሂደ ደርኩ ዓቢለ ለዊሰይ ኣለኹ መጨረሻ አለ ከርእክኒ እዚ ሕምባሻይ ማለት እዩ ኣብዚ ደሞ ምእንታይ ቃልጢፉ ኮኽዕለይ ኣብ ዳ ፀጉሪ ኣምሸይ ስለነርኩ ብውዒ ማይ እየ ለዊሰዮ ማለት እዩ ብደንብ ገይረ ናዚ እንቋቁሖ ድማ ጣዕሙ እንትን ሽታ ንኸይፈጥር ንእሽተን ሎሚን ገይረሉ ማለት እዩ ከምዚኣ ገይርና ዝተወሰነ ሕሩጭ ሕፍስ ኣቢልና ገይርና بدم بجيرة مالتي دركوع كسكع حقي لحمن مالتيو إن كميري إخراني جوز دويس كمي بناتي كم زع جيرة إلو سامالتيو حساب ريتوخن أو كومين تامت علي تتجاجي يا أبزي أنا إشتن قطن يلاتني حرج أنا إشتن وسخ نبلكوي لويسة يا مالتيو ምንታይ ብደንብ ለክ ድርኩ አኸምዚ ደሳሊ ለምለም ለበለ ክፎክሰልና ምንታይ ማለትዩ ያው ከምዛ ትሪኣ ኣለኽን ሕምባሻዬ ለውስውስ ኣቢላ ያው ይኽኢለይ ለሐሲበዋ ሰብ እንትን ከም እንትኑ ዳኾኒ ይኽእል የተይሉ ይኽእልዩ ኣይኽእሊ ተይሉ ድማ ንድሕሪት ንቐርና ያው ኩሉ ኣድጊ ሓሪድ ይኾነ ክኢልወና ያው ከምቲ ትሪኣን ኣለኽን ክኢሎ የለ ተስፋ ይገብር
ያው እስክንለ ንገራኒ እንተጋግኽዎ ነገር ታሊኒ ንኽእረም ሓሳብ ርእይቶኽን ኣብ ኮሜንት ኣምጣለይ ማለት እዩ ያው ሕምባሻይ ከምዚኣ ገይረ ልውስውስውስውስ ኣቢለያ ኒኢኹ ዘይቲ ንእሽተን ጥብ ኣቢለ ንኸይተሓሓዝ ዳሕራይ ኣድምብልብል ኣቢለ ረአያ ደስ በሃሊት ዶ ብቻ እዚኣ ንእሽተን ሎሚን ወሲኻላ ፌስታለይ ሸፋፊነ ኣቐሚጠያ ማለት እዩ ምስ ፈኾኹ ምስ ሰለስለይ እንጀራ የሊጠይ ኩሉ ክጋግር እየ ማለት እዩ ቤተሰብ እና ሽንጉርተይ ድማ ኣብዚ ከትፍትፍ ኣቢለ እዚ ሰዓት 6-7 ሰዓት የቆሪፆ እዮ ብጣዕሚ ኢሞሽ ነይሩ ዳርጋ እና ሕምባሻይ ቀዲመ ናብ ዝዳ ፀጉሪ ከይኸድኩ ለቢሰየ ኸይደ እቲ ግን እንትን ገይረዮ ሽንጉርተይ ከምዛ ገይረ ኣቕለሊ ኣቢለያ ማለት እዩ ብጣዕሚ ማይ ምውዳእ ኣቢሉ ነይሩ 2 ሰዓት ዝኾነ እዩ በቃ ነዛ ሽንጉርቲ እዚኣ ሜፅ ከብላ እዛ ማይ ክትብላሲ በቃ 2 ሰዓት ዝኾነ ተፀቢያ ከምዚኣ ገይረ ኣቕለሊ ኣቢለ ማለት እዩ ቤተሰብ ጻዕዳ ሽንጉርተይ ለና ለሓፅኩ ምናምን ክኢለ ኢለ ተስፋ ይገብር ሕምባሻ የለ መጨረሻ ረያ እዚኣ ትመስል ማለት እዩ መልካም በዓል ኢለለ ጽሒፈላ እና ደስ በሃሊት ትኾን እያ ያው ቤተሰብ ኣብ መንጎ ብጣዕሚ ጦሚኒ ያው 9 ሰዓት ናለይቲ ምናምን ኮይኑ ማለት እዩ ክስካዕ ከዚኣ የደቀስኩ ነይረና ብጣዕሚ ጦሚኒ በቃ እዚ ጥሜት ክቋፃፀሮ የኻልኩ ያው ንእሽቶን ሽሮ ሰሪሐ ያው ናብ ምብላዕተይ ማለት እዩ ቤተሰብ ያው ሽዒቱ ቤተክርስትያን ቅዳሴ ኢለ እንትን ኢሎም ነይሮም እዮም ወፂኦም ነይሮም እዮምና ያዛትን ብላዕ ምግበይ ወዳዲአ ሽንጉርተይ ናብ ዘይት ምእታይ በቃ ተሳኺዕለይ ተሓጒሰ በቃ ክውድእ ድልየ ኢለ ዘይተይ ተኣታትየ ምናምን ከምዚኣ ገይረ ባይዘወይታ ናድና ደርሆ ስጎሲ ምንም እንትን ዘይት ብዙሕ የልወድእ ይመስለኒ ተእተኹሉስ በቃ ንእሽተን ብልጭ ክብል የከኣለይ ነይሩና ንእሽተን ዘይት ወሲኸሉ ማለት እዩ ከምዚኣ ገይረ ኣቕለለየ ድማ ያው ረአያ በርበረ ንክገብረላ ተዘጋጅያትለይ እኒኣ ማለት እዩ ኣቕለለየ ብደንብ ጌርካ ግን ክኾን እኒአዎ ምክንያቱ ዓጨቕ ንኸይብል ማለት እዩ ብጣዕሚ እዩ እንትን ደልዮ መቕልላይ ማለት እዩ ንእሽተን 1-5 ደቂቓ ተፀብየ ድማ ያው በርበረ ናብ ምእተይ ኣዘጋጀያ ማለት እዩ እዚ ኣኺልዋ በርበረ ከእትየላ እየ ማለት እዩ ቤተሰብ እንትን ያው በርበረ የለ ፈታቲሐ ባዕለይ ለቃመምክዎ ካብ ትግራይ ሒዘዮ ልመጻኹ ባዕለይ ኣጥሒነ እዩ ያው ናደገ በርበረ ብዙሕ ኣይፈቲ ምክንያቱ ብጣዕሚ ለቃፅል ኣነ ድሞ ለቃፅል ነገር ኣይፈቲ ዋላ ዝኾነ ቀመም ብና ባዕለይ በርበረ ንእሰይ ተዝሕላ የቋርፃ የብላዕ ልበይ ልሕፅ ኢላ እያ ትውዕልና ናርአኹ በርበረ ከይብዝሐሉ እንትን ከይውሕደንላ እንትን ገይረ ማለት እዩ ብጣዕሚ ኣዘጋጀ ከምዚኣ ገይረ ኣቕለሊ ኣቢለያ ማለት እዩ ቤተሰብ ከዚ ለተጋገየ ወይ ተኾይነ ገለ ሓሳብ ርእይቶኽና ኮሜንት ኣምጣለይ ያው ኣነ ናብ ደርሆ ኮሚደረ የእቲ ምክንያቱ ማዓር ለኢሉ ጥዕም ስልስላ ቀልጢፉ ኢሉ ውዳእ ማለት እዩ ኣብዚ ኣለ ጻዕዳ ሽንጉርተይ ቅጥቅጥ ኣቢለ ስልሰይለ ከላሊሰ ያው ኣብ መንጎ ረሲዕዮ ቆረፅኩ ነይረና እዛ ጻዕዳ ሽንጉርቲ ምንታይ ክትብል ስለለይ ኣተኣታትየ ናደርሆ ቀመምለ ገዚአ ነይረ ባዕለይ እኳ ኣይጠሓንኩወይ ካብ ዕዳጋ እየ ገዚአያ ግን ካብ ኩሉ ዓይነት ዝተቃመመት እያ እሰን ንእሽተን ወስኽ ኣቢለ ቆንጆ ገይረላ ማለት እዩ ብጣዕሚ እያ ጥዕምቲ ትብል ከይጣዕምካያስ ብጣዕሚ እያ ጥዕምቲ ትብል ያው ሽትኡ ንዓርሱ ደስ በሃሊ ኮይኑ ገና ዝደርሆ ከይኣትየና እንትን ገይረ ስልሰይ ወዳዲየ ማለት እዩ ረአያ እዚኣ ትመስል ዛና ደርሆ ስልሰይ ማለት እዩ ቆንጆ ከም ትብላኒ በዓል ሙሉእ ተስፋ ይገብር ጎስ ከም ትብላኒ ኣብዚኣ ድማ ማይና ገርገር ኣቢልና ደርሆና ኣንቂዕና ቆንጆ ገይረ ልብልብ ኣቢለያ ነዛ ደርሆ ማለት እዩ ረአይዎ ክሕዝነካ ግን ውይ በእውነት ከምዚኣ ገይረ ምልጥልጥ እያ እምበይ
ጎበዝ ዶ ኣላሓሕፃ ገለ ከመይ ርኢኽናኒ ወይ ድማ ከመይ ርኢኹምኒ ኣነ ደስ ጎበዝ ሰበይትኩም እስኪ ኣወዳት ለኣ ኮሜንት ምጡ እና እዛ ደርሆና ከምዚኣ ጌርና ምልጥልጥልጥ ኣቢልናያ ብጣዕሚ እዩ ለችግር ኢድካ ብጣዕሚ እዩ ዘቃፅለካ ግን መቸም ምንም ክግበር ኣይክእልና ከምዚኣ ገይረ ምልጥልጥልጥ ያው ማይ ውዒ ተፈሲስዎ ስለከለ ይምለጥ ነገር የለይ ኢለ ደንጊፀ በቃ ብሓደ ጊዜ ቅንጥጥ ቅንጥጥ ኢላትለይ ማለት እዩ ያው ከምዚኣ ገይረ ወዲአያ ማለት እዩ እና ቤተሰብ ከምዚ ድዩ ልግበር ወይ ብዓድኩም ብካልእ ኣሰራርሓ እዩ ልስራሕ ኣብ ኮሜንት ኣምጡለይ ማለት እዩ እዛ ሽንጉርተይ ከይተሓረነ ድማ ብሓንቲ ኢደይ እናሕወርኩ ብሓንቲ ኢደይ እንትን እናገበርኩ እየ ነይረ ብጣዕሚ እየ ተወጢረ ነይረ ማለት ምሸት ለዩ ነይሩ በይነይለ ኮይነ ማይ ለብለለይ ገለሲ ኢና ብጣዕሚ እንትን ኢለ ነይረ ያው ሓፃፂ በዛ ደርሆ ከምዚኣ ገይረ ንፍሕ ተነፋሕኩ እምቢላትኒ ነይራ መጨረሽኡ ተሳኺዕለይ ተነፊሓትለይ ከምዚኣ ገይረ ሓዊ ገይረ ልብልብ ኣቢለያ ማለት እዩ ዝተረፈ ጨጉሪ ንከይህልያ ከመይ ርኢኽኖ ጎበዝ ዶ ወይስ ኣደዋይ ከምዚኣ ገይራ እያ ርኣያትኒ ማለት ክትሰርሕ ከላ ከምዚኣ እናገበረት እያ ትሰርሓና የተጋገኹ ኢለ ተስፋ ይገብር እንድሕር ተጋገየለ ችግር የብሉ ክእረም እየ ኣብ ቀፃሊ ማለት እዩ ያው ግን ክስካዕ መጨረሻ ክቐርፀልክን ኢለ ነይረ ግን መብራህቲ ከይዳትና ኣብ መንጎ ሞባይለይ ኦፍ ኮይና ምናምን ማለት እዩ ፀልማት ኢለ ነይሩ ያው ደርሆና መጨረሻ ምስ ሰራሕክዎ እየ ቀሪፀ እስለ ንጉሆ ኮይኑ በቃ ወዳዲአ ገዛይ ምስ ኣፀራረኹ ማለት እዩ ደርሆየ መጨረሻ እዚኣ ትመስል ከም ልፎቶ ከነኣ ብጣዕሚ በዓል ሙሉእ ተስፋ እየ ረአኦ ደስ ክብለካ ማርያምን በቃ ብልዕዮ ኢሉ መፀኒ ኣለና ረአኦ በቃ ብጣዕሚ እዩ ደስ ዝብለካ ድሓረ ድማ ኣብና ህያበይ እንትን ላበላዕና ቡና እናሰተና ኣብዚ ዓብይ ኣካውንትና ፖስት ንገብረልክን ኢና ክፀብሐልክን ደማ ንእሽተን ሓንቲ መንጨለ ቅርብ በሉ እሞ ክፀብሐልኩም እየ ማለት እዩ ከም ልክኣልክዎ በዓል ሙሉእ ተስፋ እየ ያው 12ና ዝኾነ ዛና ጎሮሮ ምስአንየን 13 ገለ ኮይነናለይ ያው ብደንቢ ገይረ ክኢለየ ኢሉ ተስፋ ይገብር ያው ብጣዕሚ እየ ልፈትየኩም ብጣዕሚ እየ ለኽብረኩም ንመጨረሻ ፀብሒ እዚኣ ትመስል ሓሳብ ሪኢትኩም ኣብ ኮሜንት ኣምጡለይ ቻው